መርሓባ፣ መርሓባ፣ መርሓባ። ሕጂ ድማ ብዛዕባ ቁንቁኛታት ክንቅጽል ኢና። ኢድየምስ ክንቅጽል ኢና። በላዕ ካሕሳ፣ በላዕ ካሕሳ ነውሪ ዘይፈልጥ ማለት እዩ ብትግርኛ። ነውሪ ዘይፈልጥ። ካሕሳ ምብላዕ ብባህልና ከም ነውሪ ይውሰድ ስለ ዝነበረ፣ እዚ ነውሪ ዘይፈልጥ። A person who disregards morals. An individual who neglects ethics. A person indifferent to morality. በላዕ ካሕሳ። እንግድዓ ንፍልሖ ክንብል ከለና ድማ እንታይ ማለት እዩ? ጉልበትካ ኣይትሕባእ ወይ ኣይትብቀቕ ማለት እዩ። እንግድዓ ንፍልሖ። ሄይ፣ ሓግዘኒ። እንታይ ኾንካ ዘይትሕግዘኒ? እንግድዓ ንፍልሖ። ጉልበትካ ኣይትሕባእ ወይ ኣይትብቀቕ። Don't hesitate to help. Be generous in offering help. Don't hold back from assisting. Don't be reluctant to offer support. እንግድዓ ንፍልሖ። እምኒ ቆንጥየ ክትብል ከለኻ ድማ እንታይ ማለት እዩ? ምስ ዘይርዳእ ሰብ ተዛሪበ ወይ ጸሚደ ንምባል የስምዕ። እምኒ ቀንጥየ ማለት ሲ ለባም ሰብ መሲልኒ እየ ተዛሪበዮ ንምባል እዩ ብሓጺሩ። ግን ለባም ኣይጸንሓንን። I dealt with the clueless. I handled the uninformed. I faced the unaware. I interacted with the naive. እምኒ ቀንጥየ። እምኒ ቀንጥየ ክትብል ከለኻ ምስ ደንቆሮ ተዛሪበ ማለት እዩ ብሓጺሩ። ምስ ኣፍልጦ ዘይብሉ፣ ምስ ዘይርዳእ ሰብ ተዛሪበ። እምኒ ቀንጥየ። ብሰንከይ ሰንክኻ ክንብል ከለና ድማ ትርጉሙ እንታይ ማለት እዩ? ብዘይጠቅም ባእሲ ማለት እዩ። ብሰንከይ ሰንክኻ እዮም ተባኢሶም። ብዘይጠቅም ባእሲ። A pointless conflict, futile disagreement, trivial dispute, meaningless argument, absurd contention. ብሰንከይ ሰንክኻ። ብደረተይ ደረትካ ክትብል ከለኻ ድማ ብደረተይ ደረትካ እዮም ተባኢሶም እንተ ደኣ ኢልካ ብዘሰሓሕብ ጉዳይ ማለት እዩ። ብዘሰሓሕብ ጉዳይ ደረተይ ደረትካ። Significant conflict, important disagreement, substantial dispute, worthwhile argument, relevant contention. ብምንታይ እዮም ተባኢሶም? ብደረተይ ደረትካ እዮም ተባኢሶም። ማለት ናይ ብሓቂ ዘሰሓሕብ ጉዳይ እዩ ማለት እዩ። ብዘይጠቅም ኣይኮኑን ተባኢሶም። ብደረተይ ደረትካ፣ ብዘሰሓሕብ ጉዳይ። እዚ እውን ተመሳሳሊ፣ ብቕረበለይ ርሓቐለይ፣ ብናይ ስጋ ነገር ማለት እዩ። ናይ ስጋ ነገር ምኽንያታዊ ባእሲ እዩ ማለት እዩ። ብቕረበለይ ርሓቐለይ እዮም ተባኢሶም። A justified dispute, a rational disagreement, a sensible argument, a fair conflict, a logical contention. ብቕረበለይ ርሓቐለይ እዮም ተባኢሶም። ንኣብነት ሓደ ሰብ፣ እንታይ ዘባእስ ኣለኩም ንስኻትኩም ሲ ኣየናይ ደረትን ቅረበለይ ርሓቐለይን ክትብል ከለኻ ማለት ሲ ዘባእስ ጉዳይ ኣይኮነን ዘባእሰኩም ዘሎ ንምባል እዩ። ስለዚ ብቕረበለይ ርሓቐለይ ክትብል ከለኻ ብናይ ስጋ ነገር ምኽንያታዊ ዝኾነ ባእሲ እዩ ማለት እዩ። ንሰይቶቦይ ሰይቶቦኣ ክትብል ከለኻ ድማ ሰይቶቦኻ ምሳኻ ናይ ቀረባ ዝምድና፣ ናይ ስጋ ዝምድና የብላን። ንዓኣ ሰይቶቦኣ እንተተወሲኾ ድማ፣ ፈጺማ ዋላ ሓንቲ ምሳኣ ርክብ ዝምድና ዝበሃል የለን። ዘመድ ቆጻጺርካ እዩ ንምባል እዩ እቲ መልእኽቲ ናቱ። ዘመድ ቆጻጺርካ እዩ። ዘመድ ቆጻጺርካ። ንሰይቶቦይ ሰይቶቦኣ። Not related by blood. Unrelated by family ties. Not out of blood relation. መዳሕንቱ ዝተቐብረሉ ክንብል ከለኻ ድማ ዝተወልደሉ ዓዲ ንምባል እዩ ዘስምዕ። His place of birth. His birthplace. His native location. መዳሕንቱ ዝተቐብረሉ። ዓንዲ ማእኸል ክንብል ከለና ድማ ቀንዲ ተሰካሚ ዓንዲ ማለት እዩ። ካብቲ ዕኑድሲ እቲ ቀንዲ ኣብ ማእኸል ንኹሉ ዝስከም ማለት እዩ። Main support pillar, central column, core pillar, Key support post. Primary column. ዓንዲ ማእኸል። ኣብ ጥራሕ ጎልጎል ክንብሎ ከለና ንሰብ ድማ ዝሓዝካ ዘይብልካ ንምባል እዩ ትርጉሙ ዘስምዕ። ኣብ ጥራሕ ጎልጎል። Without anything. Empty-handed. Holding nothing. ኣብ ጥራሕ ጎልጎል። ረኣዩለይ ስምዑለይ ክትብል ከለኻ ድማ እንታይ ማለት እዩ? ንብረተይ ፍለጡለይ ማለት እዩ እዚ። ረኣዩለይ ስምዑለይ፣ ንብረተይ ፍለጡለይ። To brag about your belongings. To flaunt your assets. To show off your stuff. ረኣዩለይ ስምዑለይ። ኣብ ጥራሕ ዝባኑ ክትብል ከለኻ ድማ ሓንቲ ነገር ዘይብሉ፣ ከምታ ኣብታ ላዕሊ ዝጠቐስናያ። ኣብ ጥራሕ ዝባኑ፣ ሓንቲ ነገር ዘይብሉ። He is impoverished. He is lacking resources. He is without means. He is financially struggling. ኣብ ጥራሕ ዝባኑ፣ ሓንቲ ነገር ዘይብሉ። መፋወን መጎጎ ክንብል ከለና ድማ መላደይ ማለት እዩ። መላደይ። መፋወን መጎጎ መላደይ ማለት እዩ። እንታይ ይበሃል ብእንግሊሽ? Oven seasoner. Oven curer. Oven preparer. Clay oven finisher. Oven conditioner. መፋወን መጎጎ። መፋወን እንጀራ እንተኢልና ግን ፍልይ ትብል። መፋወን እንጀራ እንተኢልና እታ ናይ መጀመርታ መፈተኒት ጣይታ ማለት እያ። እታ ናይ መጀመርታ ተኻስሳ ጣይታ እያ። ስለዚ እንታይ ትርጉም ይሂበና in English? A preliminary test. A trial run. An initial test. A first trial assessment. A pilot test. እወ፣ መፋወን እንጀራ እዩ ክንብል ከለና ድማ ንዝኾነ ነገር መፈተኒ ንምባል እዩ እቲ ትርጉሙ። መፈተኒ ንእንጀራ ጥራሕ ዘይኮነ እቲ ትርጉሙ መፈተኒ። ዕሩቕ ዝባኑ ማለት ድማ ብሓጺሩ ድኻ ፍሉጥ ርእሱ ምሉጥ፣ ድኻ ምድኽደኽ ማለት እዩ። ዕሩቕ ዝባኑ ክንብል ከለና። Destitute individual. Impoverished person. Needy person. Penniless individual. Underprivileged person. ጎደሎ ከብዱ ዝሓድር ክንብል ከለና ድማ ከምኡ ማለት እዩ። ድኻ እዩ፣ ናይ ናብራ ጸገም ዘለዎ። ጎደሎ ከብዱ ዝሓድር እዩ፣ ድኻ እዩ፣ ዘለዎ የብሉን። ጎደሎ ከብዱ ዝሓድር እዩ። ጎደሎ ከብዱ ዝሓድር እዩ፣ ናይ ናብራ ጸገም ኣለዎ፣ ድኻ እዩ። He is financially struggling. He is in need. He is lacking resources. ካብ ዝባንካ ዘይወርድ ሰብ እንተ ደኣ ኢልካዮ፣ ኩሉ ግዜ ካብ ጥርጠራ ዓዲ ዘይውዕል ማለት እዩ። ኩሉ ግዜ እንዳጠርጠረካ ዝነብር ሰብ እዩ። ካብ ዝባንካ ዘይወርድ ሰብ እዩ። A constant skeptic, a perpetual doubter, a habitual mistruster, an ever suspicious person, a relentless critic. ካብ ዝባንካ ዘይወርድ ሰብ። ቪድዮና ኣብዚ ወዲእና ኣለና። ሰሰናዩ ጠጥዕሙ ድማ ንዓኻትኩም።